እወ፣ እቲ ናይ ሱዳን ኣብያተ ትምህርቲ ሒዝዎ ዘሎ ዓቕሚ፣ ኣብ ትምህርቲ ወፊሩ ዘሎ ዓቕሚ ቀሊል ዘይኮነ እዩ። እዚ ከዓ ሪሊ ጥራሕ ተማሂሮም ከይዶም ሓንጢጦም ክመፁ ኣይኮነን እቲ ዕላማ። ቆልዓ ናብ ቤት ትምህርቲ ዘይከይዱ ኣብ ምንታይ ይውዕል? ኣብ ፅርግያ። ኣብ ፅርግያ ዝውዕል ከ እንታይ ረኻቢ ኣይንፈልጥን። ሓደ። ስለዚ ንፀጥታዊ፣ ንስነ ምግባር፣ ብስነ ምግባር ተኸቢቦም ክዓብዩ፣ ብትምህርቲ ተኮስኪሶም ክዓብዩ፣ this should be a priority to ንዝኾነ ኤርትራዊ፣ ንዝኾነ ህዝቢ ማለት እዩ። ምክንያቱ እዚ ፅባሕ ክመርሕ ዝኽእል ሓይሊ፣ ክሕክም ዝኽእል ሓይሊ፣ ኮታ እቲ ኣሎ ዝበሃል ናይ ሃገር ሃብቲ ክፈጥር ዝኽእል ሓይሊ ስለ ዝኾነ፣ ኣበይ ይሃሉ ብዘየገድስ ኣብ ትምህርቲ ክነጥፍ ምግባሩ ኣገዳሲ ይኸውን። ካብኡ ሓሊፉ ከምቲ ዓንተወይ ዝጠቐስክዎ ንኣዳራሽ መተዓራረይ፣ ንሞተረታት መግዝኢ፣ ንገለ ናይ መማሃራን ዘድሊ ነገራት፣ ንሰራሕተኛታት ኣትሊስት ነዛ ድራር ዕለት ትኾኖም ሓገዝ ንምግባር እዩ። ከምቲ ኣቦና ዝበልዎ እንድሕር ደኣ ተሰማሚዕና ሰሪሕና ከዓ ኣብ ሱዳን ዘሎ ኣይኮነን ኣብ ካልእ ቦታ ዘለውን ከነሳልጦ ከም እንኽእል ስለ ንኣምን፣ በዚ ኣጋጣሚ እዚ ምሳኻ ምርኻብና፣ እስኻ ንባዕልኻ ስጋዕ ክንደይ ዲተይል ናይዚ ክትፈልጥ ክኢልካ ኣለኻ። I am sure ተዓዘብትና ከዓ ብከምኡ ደረጃ ክሰምዑናን ክግደሱን ከም ዝኽእሉ ንኣምን። እሞ እዚ ክግበር ዝኽእለሉ ዕድላት ኣሎ ኢልና ኢና ንርኢ። ድሮ እውን እቲ ንዑ ዘድሊ መሳርሕታት ኣብ ሙሉእ ዓለም ተወናጢፉ ብኩሎም ቋንቋታት በበቲ ህዝብና ዘለዎ ሃገራት፣ ኣብ ሽወደን ዘሎ ኣብ ሽወደን ድሕሪ ዘይበፅሓካ ኮይኑ ኣብ ኢድካ ክቡኻ ከም ዘለዎም ክንገብር ንኽእል። ኣብ ጀርመን ብጀርመን፣ ኣብ ኣሜሪካ፣ ካናዳ ብእንግሊዝ፣ ንካልእ ዓለም እውን ማለት እዩ ብእንግሊሽ፣ ኣብ ሚድል ኢስት ብዓረብ፣ ከምኡ እውን ብትግርኛ ተዘርጊሑ ንክሕግዘሉ ዝኽእል ሚንስ ዘርጊሕና ኣለና። በዚ መልክዕ ናብኣ ቅድሚ ምእታውና፣ ናብታ ብኸመይ ይሕግዙኹም ቅድሚ ምእታውና፣ ሓንቲ ዝተንከፈትኒ ዛዕባ ትትንክፉ ነይርኩም ኣብቲ ካልእ ዝገበርኩም ቃለ መጠየቕ። ናብ ዩኒቨርሲቲ ንክኣትዉ ወይ ከዓኒ ማትሪክ ንክገብሩ ሲ ዝተሓተትዎ መጠን ገንዘብ ክኸፍልዎ ስለ ዘይከኣሉ ወይ ከዓ ኣብ ሽግር ስለ ዘለዉ ትብል ዛዕባ ነይራ። እዚኣ ቁሩብ እስከ ብርህ ኣብሉለይ፣ እቲ ሰብ እውን ዝያዳ እቲ ኩነታት መታን ብዕምቆት ክርድኦ። ብጣዕሚ ዝገርም፣ ኣብ ዝሓለፈ ወርሒ ኣቢሉ ይገብር ናይቲ ህዝቢ ጉባኤ ተኻይዱ ነይሩ። ብደረጃ ማሕበር ረድኤት ከዓ ኣብ ጎኖም ከም ዘለና ሙሉእ ደገፍ ክንገብር ምዃንና ብቃልን ብፅሑፍን ተሳቲፍና ነይርና። እስጋዕ 7000፣ 8000 ይኸፍሉ እቶም ወለዲ። እስጋዕ ክንደይ ከም ዝሽገሩ ሪኦም፣ ግን ነቲ መልእኽትታት እንዳ ካብ ደገ ዝኸደ፣ ካብ ደቆም፣ ካብ ኣሕዋቶም ምስ ሰምዑ ግን ተባራቲዖም፣ እዞም ብደገ ዘለዉ ወገናትና ከምዚ ካብ ገበሩ፣ why not ኢሎም ሞራል ክገብሩ ክትሰምዑ ከለካ ብጣዕሚ እዩ ዘሐጉስ። ግን ናብታ ሕቶኻ ንምምላስ፣ ሓደ ተምሃራይ 500፣ I believe፣ ክኸፍል ኣለዎ ናብ ማትሪኩሌሽን ክካፈል። እዚኣ እንተዘይከፊሉ ኣይካፈልን እዩ ማለት እዩ። 500 ዶላር ዋላ 500 ጅነ ናይ ጌጋ ከይኸውን ዶላር። ብዶላር ናይ ኣሜሪካ እዩ። ካብ ግዜ ናብ ግዜ በበቲ እዋኑ እውን እቲ ሸርፍታት ክቀያየር ይኽእል፣ ግን እዚ is not fair። ኣብ መወዳእታ ዓመት እውን ተምሃራይ ብሰንኪ ክኸፍሎ ዝግብኦ ናይ ወለዱ ክፍሊት ዘይምኽፋል ሰርቲፊኬት ዘይወሃበሉ ኣጋጣሚታት እውን ክሳብ ከይተረፈ ኣብቲ ፖሊሲ ኣሎ። And this is not fair። እሞ ነዚኦም ንከምዚኦም ኣዝዮም ሽጉራት ምስኩራት በቶም ሽማግለ በቶም ኣካየድቲ ናይቲ ቤት ትምህርቲ ዝተመስከረሎም ተምሃሮ እውን ገለ ንምቅላል ክግበር ይከኣል እዩ ኢልና ካብ ዝረኣናዮም እዮም። እቶም ሊስታ ሓደ ክልተ ሰለስተ ኢሎም ዝኸዱ ከመይ ገይሮም እዮም ክሕገዙ ዘለዎም መስርዕ ሒዙ ኣሎ። ስለዚ ብኡ መልክዕ ነዚ ናይ ተምሃሮ እውን ገለ ክግበር ንሕና በቲ ኢልና ዘለና ናይ ቀዳማይ ደረጃ ክሳብ 50,000 ዶላር እንተኸይዱ ነዚታት ኣብዚ ዓመት ከቃልል ይኽእል ኢልና ርኢና ኣለና ማለት እዩ። ሕጂ እቲ ናብ ኣቶ ካሕሳይ ትሕቶ እቲ ህፁፅነት ናይቲ ሓገዝ ክንዲ ምንታይ እዩ? 2023 ትጅምር እያ ዘላ። ኣብዚ ዝመፅእ ዘሎ መዓልታት ሰሙናት ድዩ ክሳለጥ ናትኩም ትፅቢት ዋላስ ኣዋርሕ ወሲዱ እንተተኣከበ እውን ፀገም የብሉን ዝብል መደብን ፕላንን እዩ ዘለኩም? ፅቡቅ ሕቶ እዩ። እቲ ዝቐልጠፈ እቲ ዝሰለጠ ዝበሃል ነገር ኣሎ። ሓንሳብ ሓንሳብ ኣንስቲ ብዚ ክሕግዛን ተኣኪበን ሲ ሞዴስ ከነዋፅኣ ኣለኒ ሽመልባ ተኣኪበን ነጊረየን። ሕማም ሕርሲ ተረስዓዩ ንስኻትክን ገዲፍክን ስለ ዝኾነ እቲ ናይ ኣዴታትክን ረሲዕክንኦ እኮ ኢኽን። የሕዋትክን ዛሕዛሕዋ ኣለዋ፣ ደቅኽን ደቂ ዛሕዛሕ ብላ ኣለዋ ኢለየን። ኩለን ነቢዐን። ኩለን። ሓቂ እንዶ ንገሮ ነቲ ህዝቢ። ሓቂ ንገሮ። ተተቐንጢዩ ይስምዖ እንድዩ። ይስምዖ እኮ እዩ ከም ሰብ። ሓንቲ እንታይ ኢላትኒ፣ ንዓመታ ደርሆ ዲኻ ትደሊ ሕጂ ዶ እንቋቑሖ ኢላትኒ። ኣበርኪታ ክትህብ ደልያ እያ። ሓንቲ ኣደ ኣርባዕተ ኣዋልድ እያ፣ ናይ ሓሙሽተ እየ ዝኸፍል፣ ንሳተን ስኹም እንድየን ዝጥቀማ ኢላ ኣብዚ ዘለዋ እየን። ርእቲ ክትሕግዝ ደለየ ሰብ ማለት እየ። ዋእታ ደርሆ ንዓመታ ድያ ዋላ ንሕጂ ቀረብ ዝበልክያስ ንመዓስ እያ ኢለ። ድሕሪ ሓደ ወርሒ፣ ድሕሪ ሓደ ወርሒ ስጋዕ ንሰዶ ክትበፅሕ እያ። ደርሆ እባ ትሕሸኒ ኢለ እያ። ዳብል ክትገብር ደልያ እያ ማለት እዩ። ሻይ ወደይ ህዝብና ሎሚ ቅድሚ ፅባሕ፣ ሕጂ ቅድሚ ዳሕራይ፣ ሕጂ ቅድሚ ዳሕራይ፣ ሎሚ ቅድሚ ፅባሕ እቲ ሓገዝ ዝደሊ መዓልታዊ እየ ምስዞም ናይ ሱዳን ዝራኸብ፣ በቲ ተዋሂብኒ ዘሎ መደብ መዓልታዊ እየ ቃንዝኦም ደንብብ። ኣብ መርመራ ኣይትካፈልን ኢኻ፣ ኣቦኻ ግብርኻ ስለ ዘይከፈለ። እዚ ዓብዪ ትፅቢት ዘለዎ ቆልዓ እዩ። መንግስቲ ሱዳን ኣብዚ ቤት ትምህርቲ ክትመሃሩ ይትኽእሉን ኢኹም ኢላቶም። በርካ ሓደ ቆልዓ 40፣ 35 እዩ ዝፍቀድ፣ 80 ኣለውኹም ኣብዚ ኢላቶም። ዝፈረሰ ዓይንና ግን ንዓፁ ኢና ኢሎም። እቲ ክሕግዙና ስለ ዘለዩ እዮም። እሞ እቲ ዝቐልጠፈ ዝበለፀ እዩ ንዝብል ኣዘራርባ ኣሎ። ኣብ 40 ዲግሪ 80 ቆልዑ ጠርሾም ዘይብሎም፣ ቁርሲ እውን ዘይብሎም ክትርኢ ከለና፣ ንሕና ከዓ ኮካኮላ ከፊትና መሊስና ንድርብያ፣ ጋዝ ወዲኣ ኢልና። 1 ዶላር ኣብ ኣሜሪካ ዑደት ጌርናስ፣ 1 ዶላር a day፣ 1 ፓውንድ a day፣ ኣብ ዓዲ እንግሊዝ ኣኼባ ኣካይደ፣ 1 euro a day፣ 1 dollar a day and 1 pound a day። ሓደ ቆልዓ ንመዓልቲ ስቤዝኡ እያ። 1 pound a day፣ 1 euro a day፣ 10 ክራውን ናይ ሽወደን ወይ 7 ክራውን is 1 ዶላር። ንሓደ ቆልዓ ምሳሑ ድራሩ ንቤት ትምህርቲ ተመልሶ። ስለዚ ኣብቲ ዑደት ዝገበርናሉ ከም ሞዴል ናይዚ ማሕበር እዚ 1 dollar a day ይድብል። ካብ ህዝቢ ብህዝቢ ናብ ህዝቢ እቲ ቀንዲ ዕጥቂ ናይዚ ማሕበር እዚ። ካብኡ ስጋዕ ዝኸድና ከዓ እግዚኣብሔር ይመስገን ናብ ከም ደረጃ በፂሕና ኣለና። እቲ ሕጂ ህፁፅ ዘድልዮ ነገራት፣ ህፁፅ ዘድልዮ ነገራት ህፁፅ እዩ። እቲ ኣብ ዝመፅእ ዘሎ ምክንያቱ እቲ ቤት ትምህርቲ 2022፣ 2023 እዩ እቲ ፐሪየዱ። ኣብዚ ሕጂ ክጅምሩ ዘለዎም ህፁፅ ዘድልዮም ነገራት ነይሩ። ገለ ጀማሚርና ኣለና እኮ፣ እኹል እውን ኣይኮነን። ገለ ጀማሚርና ኣለና። እዚ ሕጂ ንድሎም ዘድልዮም ድሮ ሰዳዲድና ኣለና። ሕራይ፣ ናብ ኣቶ ክፍለማርያም ክትከይድ እያ ትሓቶ ትስዕብ። ኣብ ከሰላን ኣብ ካርቱምን፣ ኣብ ፖርት ሱዳን ኣብ ካርቱምን ክትብሎም ፀኒሕኩም ዘሎ ንጥፈታት ናይ ሓገዝኩም፣ እቶም ኣብ መዓስከር ዘለዉ ኸ ከመይ እዩ ናትኩም ብዛዕባኦም ዘለኩም ኣፍልጦ? ንዕኦም ክትገብርዎ ትምድብዎ ሓገዛት እንታይ ይመስል? ዋላስ ኣብዘን ዝጠቐስኩመን ጥራይ ናትኩም ናይ ሓገዝ ንጥፈታት ዘሎ? ፅቡቅ ሕቶ ሽሻይ ሓወይ። እቲ ቀዳማይ ታርጌትና ኩሉ ግዜ እቶም ኣብ ጭንቂ ዘለዉ ስደተኛታት ምርዳእ እዩ። ከምቲ ዓንቶይ ዝበልናዮ ኣበናይ ቦታ እዮም ዘለዉ። ንኣብነት ኣብዚ እዋን እዚ ኣብ ዳባት ኣሎ፣ ኣብ ሕማቅ ኩነታት ዘለዉ ወገናትና ክትፀሮ ዘይትኽእል ክትሰምዖ ከለካ፣ ግን መንገድታት ንፍትሽ ኣለና። ስለዚ at any time ዕድል ዝተረኽበ that is number one። ከምኡውን ካልኦት ኣብ ዓፋር፣ እቲ ናይ ትግራይ እውን ባዕሉ እዚ ሕጂ ናይ ሰላም ኩነታት ዝበሃል ዘሎ መንገዲ ኣብ ዝኸፈተሉ እዋን that will be number one target ክግበር ዝከኣል ሓገዛት። ካልእ ምዚ ናይዚ ቤት ትምህርቲ ክጥቀስ ዝፀንሐ ኮንቲኒዮ ማለት ቀፃሊ ህይወት ብዘለዎ መንገዲ ክሕገዘሉ ዝኽእል ፃዕርታት እዩ ዘድልዮ። እዚ ከዓ ብምትሕጋዝ ናይ ዝተፈላለዩ ኣካላት ክግበር ፀዋዒትና ንገብር። እታ ናተይ ሕቶ ዝነበረት ኣብ ናይ ኢትዮጵያ መዓስከራት ዘለዉ ዘይኮነሲ ኣብ ሱዳን ኮይኑ ኣብ መዓስከራት ናይ ሸገራብ ዘለዉ ወይ ከባቢኡ ከማን ንትምህርቲ ዝምልከት ተኮይኑ ንጥዕና ዝምልከት ተኮይኑ እያ ነይራ እታ ሕቶ። ኣብ ሱዳን ዘሎ ከምቲ ኣብ ሊስታ ሒዝናዮ ዘለና ቀዳማይ እዚ ቤት ትምህርቲ ዝኾይኑ ከም ካልኣይ ዝረኣናዮ ኣካለ ስንኩላን እውን ኣለዉ ኣብ ከሰላ፣ ክሳብ እውን ኣካላት ሰዲድና ነቲ ኩነታቶም ኣፅኒዕና ማለት እዩ። ሽገራብ ከም ሳልሳይ መስርዕ እውን ተታሒዙ ዘሎ። ስለዚ እዚ ንብሎ ዘለና መደብ ዕውት እንተኮይኑ ቀዳማይ፣ ካልኣይ፣ ሳልሳይ ክሽፈን ይከኣል እዩ። እንተዘየሎ ከም ሊስታ ኣብ መስርዕ ተታሒዙ ዘሎ ሓደ እዩ ናይ ሽገራብ እውን። ፅቡቅ፣ ተረዲኒ። ናብ ዝቕፅል ሕቶ ክንሰግር ኢና። ክትጠቕስዎ ፀኒሕኩም ኢኹም ብኸፊል። ተወሳኺ ደብኣ። ሕራይ። 2 ደቂቃ ወላ 1 ደቂቃ። ሕራይ። ንሕና ድሮ ወከልቲ ወሲድና ኣብ ኢትዮጵያ ፀገም ካብ ካጠም ንኣነ ካብቶም ውፃእ መዓት እየ። 2020 መወዳእታ ደቂቕ ኣብ ሕፃፅን ሽማልባን ዕድል ነረ። ላስት ሰከንድ እዮም ኣምሊፀ ሳላ ቀይሕ መስቀልን UNHCR። ላስት ሚኒት ተን ተቐዲመን ተደምሰሳ መዓስከራት ከዓ ሕፃፅን ሽመልባ እየን ነረ። ኣብኡ እየ ነረ እታ መወዳእታ መዓልቲ ዕለት 2 ኖቨምበር ኣብኡ ነረ። ዕለት 3 ንመቐለ ተመሊሰ። ዕለት 3:30 ለይቲ ኩናት ተጀሚሩ። ካብ ውፃእ መዓት እየ ማለት እዩ። ስለዚ እሱ ከም ቀዳማይ ኣጀንዳን ከም መናሃርያን ኮይኑ ኣብ ሱዳን እውን ሰብ ሰዲድና ኢና። ከምዚ ሓው ክፍለ ማርያም ክብሎ ዝፀንሐ ብሙሉኡ ድህስስ ስጋዕ መዓስከራት ናይ ሽገራብ ከይዱ ምህላው ኣብኡ መደብ ሰሪዕና ስለ ዘለና እዚ ማሕበር እዚ እውን ኣብኡ ኣመዝጊብና ናብቲ መዓስከራት ስጋዕ እቲ ናይ ኢትዮጵያ ድፍታሕ ስጋዕ ናብ ካልእ ዓቕምና ኣናልዩ ዝኸይድ ናብዚ ናይ ስደተኛታት ሱዳን ከነስፋሕፍሕ እውን ካብ መደብና ሓደ እዩ። የቐንየለይ። ፅቡቅ፣ የቐንየለይ። እዚ ሕቶ ንምንታይ ኣምፅአዮ? እቲ ኤርትራዊ ኣብ ብዙሕ ስለ ዘሎሲ ስለምንታይ ደኣ ነዚኦም ከ፣ ስለምንታይ ደኣ ነዚኦም ከ ዝብል ስክፍታ ሕቶ ክመፅእ ስለ ዝኽእል መብርሁ ፅቡቅ እዩ ማለት እየ። ምክንያቱ ካብ ህዝቢ ትሓቱ ክሳብ ዘለኹም እቲ ህዝቢ ከዓ ስክፍትኡ ሕትኡ ክምልስሉ ይግባእ ካብ ዝብል እምነት እየ። ቅቡል፣ ብጣዕሚ ቅቡል። ስለዚ ዝቕፅል ሕቶይ ብኸፊል ክትጠቕስዎ ፀኒሕኩም ኢኹም ካበይ ትረኽብዎ እቲ ሓገዝ፣ ግን ሕጂ ኣብኣ ኣተኪርኩም በቢ ናትኩም ወገን ክትነግሩኒ እቲ ሓገዝ ካበይ ትረኽብዎ። እንድሕር ምጥቃስ ደሊኹም ኣስማት እውን ክትጠቕሱ ዕድል ክህበኩም እየ። ምምስጋን እውን እንድሕር ደሊኹም፣ ምክንያቱ እቲ ሰብ ዝገበረን ክንገረሉ ክምስገን ይግባእ እዩ እሞ እዚአን ዕድል ክህበኩም ሕጂ። ሊስታ ምሳኻ ኣላ ዶ? Go ahead ካሕሳይ፣ ደሓን ቀፅሎ ኣለኒ። እሞ ኦኬ ኣለ ክጥቀም ይመስለኒ። ቀፅል። ሽሻይ ወደይ ከምዝሓን ከመኻመኻን ደይወፈረ ጅቡኡ ዘይዘርግሐ ሰብ የለን። ብዘይ ቀልዓለም፣ ብዘይ ቀልዓለም ህዝብና ተሓሊቡ ዘይነፅፍ ምዃኑ ዘረጋገፀሉ መዋእል ናይ ዓይንናን ናይ ህይወትናን ምስክር እዩ። ኣብቲ መጀመርያ 3 4 ዓመታት ካብ ጀርመናውያን ካብ ኢትዮጵያውያን ኢና ወፍሪ ኣካይድና ተሰኪምና። እቲ ዝለዓለ ሓገዛት ዝገበሩልና ናይ ደገ ወፃኢ እዮም ነይሮም ኣብቲ ቀዳማይ 2 3 4 ዓመት። ዳሕራይ ግን ኤርትራውያን፣ ኢትዮጵያውያን ብድርጅት ደረጃ ብውልቀ ደረጃ ዘይተኣደነ ሓገዝ ክገብሩልና ዝኸኣሉ ሓደ ብሓደ ክጥቅሰልካ ክጅምር እየ። ካብቶም ነዚ ናብ ሬድዮታት ናብ መድያታት ክንላለ ዝገበሩናን ስራሕ ናይዚ ማሕበር እዚ ናይ ህዝቢ ስራሕ ምዃኑ ከላልይዎ ዝገበሩን ዳሕራይ ዝቐበልካ። መጀመርያ ግን መጀመርያ ፒስ ኤንድ ራይትስ ኦርጋናይዜሽን ዝበሃሉ እቲ ዝለዓለ ኣብቲ መጀመርያ እግሪ ዘትከሉና እዮም። ዩናይትድ ፎር ኤሪትሪያ ዝበሃሉ ኣብ ጀርመን ዘለዉ፣ እቲኦም እውን ኣብ ሃምቡርግ ኣብ ጀርመን ዘለዉ እዮም። ስጋዕ ዓራውቲ ካብ ሆስፒታል ፅዒና ከይድና ኢና። ካብዚ ሰለስተ ኮንቴነራት ፅዒና ኣለና ስጋዕ ሕጂ። ሳልሳይ ንቕሎ ኣዴታት ንድሕነት ህዝብን ሃገርን ኤውሮጳ። ራብዓይ መርበር ኤርትራውያን ሰብ ሞያ ዓለም ለኻዊ ማእከል ሕክምና ኣሜሪካ EHPN። ሓሙሻይ ካብ ከስከሰ ምላሽ ሰንዓፈን ከባቢኣን ዘይተኣደነ ዝፀዓኑና ሓገዝ ካብ ሸውዓተ ከተማታት ናይ ኣውሮጳ እዮም። ናይ ብሓቂ ነዚ ማሕበር እግሩ ዘትከልዎ ንህዝቢ ኤርትራ ክንበፅሖ ዝኸኣሉና እዮም። ማሕበር ረድኤትን ማሕበር ምትሕግጋዝ ሰንዓፈን ከባቢኣን ስዊዘርላንድ ዘይተኣደነ ገንዘብ ዝኸፈሉ እዮም። ምንቅስቃስ ይኣክል ንምንቅስቃስ ኢሲስን ኣብ ኣሜሪካ ሙቭመንት ICC ኤንድ ይኣክል USA። ረፊዲ ኬር ካብ ኣሜሪካ፣ ረፊ ኬር ዝበሃላ ካብ ኣሜሪካውያን ቆልዑ እየን፣ መናእሰይ ኤርትራውያን እየን። ካብ ፍሬንድስ ቤይ ኤሪያ ኤንድ ደላስ ቴክሳስ፣ ፍሬንድስ ኤንድ ቤይ ኤሪያ ደላስ ቴክሳስ ከክንዳኻ ዝኾኑ መንእሰያት ዝተበገስዎ እዮም። ብሓንሳእ ዘይተኣደነ ዊልቸርን ባዞ ዘለዎ ኩሉ ነገራትን ዝቐረቡልና ብጣዕሚ ዝነኣድ እዮም። ካብ መንእሰያት ተስፋ ህዝቢ ዝበሃሉ ካናዳ ሽዑ ሽዑ ተቋቒሞም ዝገበርዎ እዮም መናእሰይ። ካብ ማሕበር ምትሕግጋዝ መናእሰይ ጀርመን ሽዑ ሽዑ ተኣኻኺቦም ዝገበርዎ እዮም። ካብ ተቐማጦ ሱዛን ስዊዘርላንድ መናእሰይን ዓበይቲ ሽማግለታትን ተኣኪቦም ዝሰደድዎ እዮም። ይኣክል ጀርመን ተኣኪቡ ዝሰደዶ እዩ። ኣሜን ካብ ኣሜሪካ ዝለዓለ ንኣሜሪካ ደላለየናን ዓቢ ስራሕ ዝሰርሐ ማሕበር እዩ። እዚ ካብቶም ካብ ድርጅታት ዝሓገዙና እዩ፣ ንእሱን ዓብይን። ካብ ውልቀ ሰባት ካብ መላእ ዓለም ካብ ዝተፈላለዩ ዜጋታት ኤርትራውያንን ካብ ዝተፈላለዩ ዜጋታትን ኤርትራውያንን ካብ ዝለዓለ ካብ 10,000 ክሳብ ሓንቲ ሳንቲም ዝለኣኹልና ቆፂርና ኣይንውድኦም ኢና። ፅቡቅ። እምበኣር ክንሰግር ሕቶ ነቲ ዝተኣከበ ገንዘብ፣ ነቲ ዝመፀ ገንዘብ ኣመቃርሕኡ ኣካውንኡ ከመይ እዩ? ተሓታትነቱ፣ ትካላውነቱ ከመይ ኢኹም ትኸዱ? ከመይ ኢኹም ትኽተሉ? ምክንያቱ ገንዘብ ወፂኡ ካብ ህዝቢ ኣብዚ ብፍላይ ኣብዚ ዓመት ክልተ ዓመት ንሪኦ ከም ዘለና ኣብዚ ኣትዩ ዘይበሃል ዝጠፍአን መዕለቢኡ ዘይፍለጥ ዝተሰወረን ገንዘብ ኣሎ። በዚ ከዓ ህዝቢ የማረር እዩ። ነውፅእ ከለና ነውፅእ ኣለና፣ ግን ተሓታትነት ከመይ እዩ ዝብሉ ስክፍታታት ፈጢሩ ኣሎ። እዚ ግዜ እዚ ናትኩም ከመይ እዩ ኣሰራርሓኹም ነዚ ዝምልከት? ኣቶ ክፍለ ማርያም ክትምልሱለይ ሕፅር ብዝበለ። ብጣዕሚ ፅቡቅ። ኣታዊ እንድሕር ኣልዩ ወፃኢ ከዓ ክህሉ ናይ ግድን እንድዩ። እቲ ወፃኢ ኣብ ምንታይ ውዒሉ ግን የገድስ። ልክዕ እዩ፣ እቲ ዘውፀ ህዝቢ ኣብ ምንታይ ውዒሉ ክሓትት፣ እቲ ዝተቐበለ ከዓ ከከም ኣዋፅኡ ክሕብር ወይ ክሰንድ ይግብኦ። እቶም ወፃኢታት ኣብ ማሕበር ዝተመደቡ ፕሮጀክትታት እዮም ዝወፁ። በቲ ዝወፅሉ መልክዕ ይዕደሉ። ክሳብ ሕጂ ሓደ ካብቲ ክንጠቕሶ ዘለና እዚ ማሕበር ዳርጋ 100 ካብ 100 እዩ ዝረኸቦ ናብ ሓገዝ ከፍስሶ ፀኒሑ። ገርመካ ኣብ ሓደ እዋንሲ ዋ ከመይ ገይሩ ከምኡ ዝበሃል ነገር እምበር የለን። እቶም ኣብኡ ዝሰርሑ ከ እንታይ ይገብሩ ከመይ ገይሮም ገለ ዋል ኣነ ኣብኡ እሰርሕ ካብ ጁባይ እውን የውፅእ፣ ካሕሳይ ኣብኡ እሰርሕ ካብ ጅቡኡ እውን የውፅእ፣ ሽሻይ ኣብኡ ዝሰርሕ ካብ ጅቡ የውፅእ፣ ምሽ ይኽፈል ካብ ጅቡ የውፅእ። ብከምዚ እንዳተገብረ ይኸይድ። መዛግብቲ ናይ ወፃኢታቱ ከዓ በበቲ ፕሮጀክት እንዳሰነዶ ይኸይድ። ብኡ መልክዕ ኦፍኮርስ ሰንሲቲቭ ናይ ገንዘብ ክንድዚ ረኺብና ኢልካ ፕራይቨሲ ክትገልፅ፣ ክንድዚ ውፅኢና ናብዚ ከምዚ ኢልካ ፕራይቨሲ ክትገልፅ የሸግር እዩ። ግን ከም ኣገባብ ኣተሓሕዛ ካብቲ ብዙሕ ዘጠንቅቐና ብዙሕ ሸከም ዝኾነና እውን እዚ እምበር ሰሪሕና ኣይንደክምን። ግን ኖማደር ንስኻ ብዝገበርካዮ መልክዕ ገይሩ ዘይሪኦ ክህሉ ስለ ዝኽእል ንኣገዳስነቱ ናይዚ ጉዳይ እዚ ዝኾነ ውልቀ ይኹን ትካል ክሓትት ኣብ ዝኽኣለሉ እዋን ሰነድ ክንህብ ፀገም ዘለዎ ኣይኮነን። ነቶም ዘወፊ እውን ብመልክዕ ረሲት፣ ሕጋዊ ረሲት ቅብሊት ይወሃብ እዩ። ስለዚ ኣብ ርእሲ እዚ እቶም ዝሕግዙ እውን በቲ ዘለዎ ሃገር በቲ ናይ ታክስ ሪተርን ኣገባብ እውን ክርከብን ክትሓን ስለ ዝኽእል ነዞም ኩሎም እዚኦም ኣብ ግምት ብምእታው ብዓቕምታት ኦዲት እናኣረጋገፅናዮ ንኸይድ ኣዋፃፃ እዩ ዘለና ክብል ደልየ። ፅቡቅ። ድሕሪያ ትቐፅል ሕቶይ፣ ሰብ እንድሕር ክሕግዝ ደልዩ ብምንታይ ብምንታይ ክሕግዝ ይኽእል? እቶም ናትኩም ናይ ምሕጋዝ መንገድታት ሜላታት ክትነግሩኒ። ድሕሪኡ ናይ ቀረባን ናይ ርሑቕን ዕላማታትኩም እንታይ እዩ? ኦኬ፣ ኣብኡ ከለኹ ቅፅል ኣነ። ሕራይ። እቲ ማሕበር ረድኤትን ምዕባለን ልክዕ ከም ዝበልካዮ ናይ ቀረባን ናይ ርሑቕን መደባት ኣለዎ። እቲ ናይ ቀረባ እንታይ እዩ? ተስፋ ምሃብ ንዝተሸገሩ፣ መሳልል ምፍጣር ነቲ ዝተሸገሩ፣ ግዝያዊ ረድኤት። ኣብዚ ከነተኩረሉ ንደሊ ረድኤት መሰረታዊ ፍታሕ ኣይኮነን እዩ፣ ግን ካብ ሓደ ናብ ሓደ ከሰጋግረካ ዝኽእል ናይ ተስፋ ናይ ህይወት ምስኳዕ ሓገዝ እዩ ማለት እዩ። እቲ ናይ ርሑቕ መደብ ከዓ እቲ ብደረጃ ምዕባለ ንገልፆ እዩ። ከምቲ ዓንተወይ ዝጠቐስናዮ ተመኩሮና፣ እዚኦም ርእሰ ምርኮሳ ዝገብሩሉ ወይ ዝፈጥሩሉ መንገዲ ምግባር እዩ። ንኣብነት መንእሰያትና ፋሕ ኢሎም ኣለዉ ሙሉእ ዓለም። እዞም መንእሰያት ኣብ ዝተሰደድዎ ስነ ምግባሮም ከየጥፍኡ፣ ሰናይ ስነ ምግባሮም ክሕልዉ ብዓቕምና ዝፈልጦ ብኣስተምህሮ ድዩ ብትሬኒንግ ድዩ ክኢላታት እንዳምፃኻ እንዳዋፈርካ ክግበር፣ ካልእ ዝኽእል ክመሃር፣ ዝኽእል ኢደ ጥበብ ከጥሪ፣ ኩሉ ግዜ ኣብ ዝኾነ ህውከት ዘለዎ ዓዲ ሰላም ዝተረኽበ ናብ ዓዱ ዝምለስ ብብዝሒ ተሰዳዲ ስለ ዘሎ፣ እቲ ተመላሲ ፅግዕተኛ ኮይኑ ከይነብር ነፍሱ ክኢሉ ተደራጅዩ ኣብቲ ምምላስ እዋን ከዓ ከም ጋሻ ዘይኮነስ ከም መሪሕ ኮይኑ ዝዋሳኣሉ ኣብነት ንምግባር እዩ። እቲ ናይ ርሑቕ መደብ ብጥዕና ይኹን ብድኽነት ይኹን ብድንቁርና ብስነ ምግባር ነዚኣቶም ብዝተኻእለ ብዘይገለልሽነት ክንጥቀመሎምን ክንጓስዮምን ንምግባር ኣሎ። እዚ ኦፍኮርስ ከቢድ እዩ፣ ክእለታት ዝሓትት እዩ። ናይዚ ሞያታት እንዳለለኻ ግን ክግበር ዘይከኣል ኣይኮነን። ድሕሪ ብሓንሳእ ተሰማሚዕና ሰሪሕና። ስለዚ እዚኦም ናይ ርሑቕ መደባት እዮም። እቶም ናይ ቀረባ መደባት ከዓ ከም ዝበልናዮም ንሽግራትና በብዓቕምና ምርዳእ እዩ። ፅቡቅ። ናብ ኣቶ ካሕሳይ ክኸይድ እቲ ሕቶይ፣ ብኸመይ እዮም ክሕግዙ ዝኽእሉ? ክሕግዙ እንድሕር ደልዮም ብጎፋንድሚ መልክዕ ድዩ ብባንኪ ጥራሕ ድዩ ዋላስ እቶም ኣገባባት ሰባት መታን ክፈልጥዎም? ኩሉ መንገድታት ናይ ምእካብ ታዕሪፋታት ኣለና እዩ። ናብ ሙሉእ ዓለም ከዓ ዘርጊሕና ኣለና እዩ። ብባንክ፣ ብፔይፓል፣ ብኣካውንት ኣብ ነፍሲ ወከፍ ዓዲ፣ ኣብ ናይ ኣሜሪካ፣ ሰሜን ኣሜሪካ ኢንጀነራል፣ ኣብ ኤውሮጳ በቢዓዱ ናይ መእከቢ ታዕሪፋታት ቆፎታት ቀሪብና ኣለና ኢና። እንታይ ይበሃል? ናበይ ኢሎም ክሰድዎ ኣለዎም? እቲ ስም እንታይ እዩ? ናብቲ ባንክ ክሰዱ ከለዉ ዋላስ ጎፋንድሚ ከፊትኩም ዲኹም ብሕጂ ዲኹም ክትከፍቱ? እቲ ስም ሲ ናብ ፓይፓል ኮነ ናብ ገለሲ ወይ ከዓ እቲ ዌብሳይት ክትነግርዎ ነቲ ሰብ እሞ ኣብቲ ዌብሳይት ኣትዩ ባዕሉ ክምራሕ መታን። ኣብርሃሉ፣ ኣብርሃሉ። ቁሩብ እንታይ ክንተሓገዝ ንኽእል? ዋላ ሓንቲ ነዚ ተብርህ ፅሕፍቲ ኣብቲ ብሮሸር ኣሎ እዩ። ቀሪበልካ ኣለኹ፣ ሰጀልካ ኣብቲ በራሪ ወረቐት እውን ኣሎ እዩ ሽሻይ። ካብኡ ሓሊፉ ግን ኣብ ሃገረ ጀርመን ክሳብ ኣካውንቶም ዝተዘርግሓሉ ፓምፍሌት ተዘርጊሑ ኣሎ። ሽም ናይቲ ማሕበር፣ እቲ ኣካውንት ኢንፎርሜሽን፣ ኣበየናይ ብራንች ወዘተ፣ እዞም ኩሎ እዚኦም ዝሕብር መሳርሒ ተዘርጊሑ ኣሎ ማለት እዩ። ብመገድኹም ከዓ ኣብ ናትኩም ዝልጠፈሉ መንገዲ ክትገብሩ ምዃንኩም ንተኣመን። ኣብ ሰሜን ኣሜሪካ፣ ኣብ ናይ ሰሜን ኣሜሪካ እሞ ከዓ ቁሩብ ድቕቕ ብዝበለ ከምቲ ዝበልካዮ ብዶኔት መልክዕ ፕሌጅ ጌርካ ናብቲ ማሕበር ኣለዎ፣ እቲ ሊስታ ተዋሂቡ ኣሎ። በቲ ሊስታ መልክዕ ቨሪ ሲምፕል ብቴክስት ጌርካ ከም ዜል ጌርካ ኣቲኻ ትኸፍለሉ መንገዲ ተዋዲዱ ኣሎ። ካብኡ ሓሊፉ ብወብሳይት እውን ኣሎ ብክልተ መንገዲ፣ relief-eritrea.org። ኣብቲ ፓምፍሌት እውን ክትሪኦ ትኽእል ኢኻ። ሽሽተ ካልእ ኣብ ሽወደን እውን ብቐረባ ምሳኻትኩም ዘሎ ብምሉእ እቲ ኣካውንት ኢንፎርሜሽን ተዘርዚሩ ቀሪቡ ኣሎ። ብኡ መልክዕ ክሕግዙ ይኽእሉ እዮም። ካብኡ ሓሊፉ ኣብቲ ናይ በራሪ ወረቐት እውን ብፍላይ ናይቶም ኩሎም ኣባላት ናይ ምምሕዳር ኣብ ፈፃሚ ኮሚተ ዘለዉ ኣስማቶምን ኢሜይሎምን ቴሌፎኖምን ከይተረፈ ተዘርጊሑ ስለ ዘሎ ብኡ ንምሕጋዙ ይከኣል እዩ። ኮንታክት ንምግባር ይከኣል እዩ። ንኣብነት ኣብ ከባቢኹም ኣለዉ፣ ኣብ ሙሉእ ዓለም ኣብቲ ማሕበር ዝቆመሉን ማሕበር ዘይቆመሉን ቦታታት እውን ከይተረፈ መደባት ኣዳሊና ኣለና ነዚ ክትሓጋገዙ ዝኽእሉ። ፅቡቅ። ኣሎ ድዩ ትምልእዎ ኣቶ ካሕሳይ? ናይ መጨረሽታ ስለ ዝኾነት እያ። እቲ ቀንድን ቀንድን ምእማኒ ዝበሃል ነገር ኣሎ። ህዝብና ብኩሉ መዐቀኒ ተዘሚቱ እዩ፣ ተሰሪቑ እዩ፣ ተኻሒዱ እዩ፣ ተኻሒዱ እዩ። እዚ ዘይደሃል ህዝቢ ብስርቂ ተዳሂሉ እዩ፣ ብጥልመት ተዳሂሉ እዩ። እታ ቀንድን ቀንድን ናይዚ ማሕበር እዚ ስጋዕ ሕጂ ረዚስት ዝተግበረቶ እውን ናብዚ ደረጃ እዚ ክሰግር ዝኸኣለቶ እውን ጥሜት ይፃወር፣ ድኽነት ይፃወር፣ ድኻም ይፃወር፣ ኩለን ተዓሪፋ ብኣካውንታብሊቲ ብሰለስተ ቋንቋ ኢና ፀብፃብ ነመሓላልፍ። ጊዶፍ ዶ ፈታዊ ፀላኢ መፅዩ ጎርጉሩና ኢና ንብል። ጀርመን እንታይ ክምስሉ ከለዉ ሻይ ወደይ እንታይ ይብሉ? ምእማን ፅቡቕ እዩ፣ ምቁፅፃር ግን ዝበለፀ እዩ። ኮን ኢልካ ከይትሰርቕ፣ ከይተፈለጥካ ከይጠፋእካ። ኣብዚ እቲ እንምክሓሉን ናይ ብሓቂ ንንየተሉን ኣገባብ ኣሰራርሓ እዩ። ብኪሎ ሽጉርቲ ኢና ንፀባፀብ ሕድሕድና። 36 ግዜ ክመላለስ ከለኹ ቲኬትካ ክፈል ክንከፍለልካ ዝተባሃልኩሉ ሰዓት እውን የለን። ኣይንቀፃፅን ዋላ። ካበይ ኣምፅኡ እዚ ማሕበር ቲኬት ክኸፍል፣ ኣስቤዛ ክኸፍል? ኣብ ቅድሚ እቲ ህዝቢ ማይ ሃይላንድ ክሰቲ ከለኹ ዝስከፈሉ ዝነበርኩ ግዜያት ነይሩ። ክንረድእ 17 ዓመት ኣብኡ እንዳሃለና ከለና ናይ 2 ዶላር ሆቴል ድሎ ኢልና ዝበልኩሎም ኣለዉ። ነቶም ናይ UN ዝውሩኒ ነበሩ። ዋ ኣቶ ካሕሳይ ናይ 2 ዶላር እኮ የለን፣ ደቂ ዓዲ እውን ኣይረኽቦን ኢሎም። እሞ መሸማዕ ኣንፅፉለይ። ንቫኬሽን ኣይመፃናን ኢና ንብል። በዚ እተን ቀንድን ቀንድን ከምቲ ናይ NGO ሕጊ 30 ብ70 እዩ። ናይ ሙሉእ ዓለም ቀይሕ መስቀል ጀሚርካ NGO ዝበሃል 70 ንረድኤት 30 ከዓ ንሰርቪስ እዩ ዝበሃል። ክሳብ ሕጂ 5 ፐርሰንት ናይ ሰርቪስ እውን ወሲድና ኣይንፈልጥን። ክንዓቢ እሞ ኣልሜኖ ሓንቲ መዓልቲ ናይ መሃያኹም ዘይኮነሲ ናይ ስንቅኹም ክንበሃል ክንክእል። ስጋዕ ሕጂ ናብኡ ተሰጋገርናን ኣይንምነዮን እውን። ካብዚ ህዝቢ፣ ካብ ኢዱ ንኣፉ ዝኣቱ ዘሎ ህዝቢ ንሕና ክንወስድ ማለት ሓራም እዩ ስለ ንብሎ እዩ። የቐንየልና። ረዲእኒ። ደቃይቕና ነተወድኣ እየን። ክልቴኹም ሕፅር ዝበለ ለበዋ ከተስምዑ ዕድል ክህበኩም እየ። እዚ ኩሉ ክንዛረቦ ዝፀናሕና ነቲ ሰብ እንታይ ክገብር ከም ዘለዎ እኹል መረዳእታ እዩ፣ እኹል ሓበሬታ እዩ። ነቶም ኣብ ሱዳን ኮነ ኣብ ኢትዮጵያ ኮይኖም፣ ብፍላይ ከዓ ኣብ ኤርትራ ኮይኖም ነዚ መደብ ዝሰምዕዎ ከዓ ንዓኹም ምስጋናን ብዛዕባ ደቆም ተስፋ ክህልዎምን ዝገብር መደብ እዩ ወይ ዝገብር መልእኽቲ እዩ ናትኩም። ኣነ እውን የመስግን በዚ ኣጋጣሚ ንስለቲ ኩሉ ፃዕርን ስለቲ ኩሉ ሰናይ ኣበርክቶን። ናይ ኢትዮጵያ ዝምልከት ፍሉይ ዛዕባ ጌርና ክንዛረበሉ ክንፍትን ኢና ካልእ ግዜ ምስቲ ዝነበረ ኩነታት። ምክንያቱ ብዙሓት ኤርትራውያን ኣብቲ ሽግር ወዲቖም እንታይ ተራ ነይርኩም ንስኹም ዝብል ሕቶ ክምለስ ፅቡቅ እዩ እሞ ኣብ ዝቕፅል ክንዛረበሉ ኢና። ካልኣይ ኣብ ሱዳን እዚ ንብሎ ዘለና ተዓዊቱን ኣይተዓወተን ገምጋም ክንገብር ከዓ ድሕሪ ቁሩብ ኣዋርሕ ምስ ኣቶ ካሕሳይ ክንገብሮ ኢና ትርክብ፣ ካልኣይ ግዜ ክንራኸብ ኢና። ስለዚ ሕፅር ሕፅር ዝበለ ለበዋኹም ክሰምዕ ክደሊ ካብኡ ክንፈላለ ኢና። ኣነ እውን የመስግን ቀዲመ። Thank you ሽሻይ ሓወይ። Really እቲ ምስጋና ካብ ዝጅመር ስጋዕ ዝውዳእ ክንመሳገን ኣብ ቦትኡ እዩ። ብፍላይ ነዚ ናብ ዓለም ክቃላሕ ኣብ ምግባር ዝተዋስኡ ኣካላት ወይ ትካላት ወይ ውልቀ ሰባት፣ ብፍላይ ረድዮ ወጋሕታ፣ ረድዮ ኣሰና፣ ረድዮ ኤርትራ ኣብ ኣዲስ ኣበባ ዝፍኖ ዝነበረ፣ ድምፂ ሰላም ዴሞክራሲያን ረድዮ፣ እዚ እውን ሳሙኤል ገረግር፣ እዚ እውን ዌብሳይት ዝነበረ፣ ስመሩም ንለውጢ ቁፅሪ 1 ፓልቶክ፣ ሕድሪ ጀጋኑና ፓልቶክ፣ ራድዮ የማነ ናዝ ካብ ካናዳ፣ መስትያት ቤትና፣ ረድዮ ኤረና ዳግማይ ግዜ፣ ረድሲ ኤረ፣ ኤረሳት፣ ረድዮ ኤርትራ ኣብ ሽቱትጋርት፣ እዞም ኩሎም እዚኦም ይሰርሑ ከም ዘለዉ፣ ረድዮ ድምፂ ኣሜሪካ፣ እዞም ኩሎም እዚኦም እንታይ እዩ ዕላሞም? ክንዛረብ ደስ ኢልና ኣይኮነን ናብ መፂና ክንልምን። እንታይ ዳ እቲ ሽግር ናብ ህዝቢ ክቃላሕ ክሰርፅ እሞ እቲ ህዝቢ ከዓ ከም ግብረ መልሲ ገለ ክገብር ስለ ዝኾነ፣ ካብዚ ክትሰምዕዎ ዘለኹም ኣብ ዝተፈላለየ ሜድያታት ዝዝርጋሕ ዘሎ ሰማዕትና እጃምኩም ክትገብሩ፣ እጃምና ክንገብር በዛ ኣጋጣሚ እዚ ብሬድዮ ኤረና ኣቢልና መልእኽትና ነመሓላልፍ። እንኮም ንሰድድ ኣለና ክትብሉና፣ በፂሕና ተቐቢልናኩም ኣለና ክንብለኩም ኩነታት ይፍጠረልና። በዓላትና ከዓ ብሰላም ይምፁና። Thank you። ኣራይ ኣቶ ካሕሳይ። Thank you። ብጣዕሚ ደመስግነካ። ብጣዕሚ ረድዮ ኤረና ደመስግኖ። ንካልኣይ ግዜ ሓያለ ግዜ ዕድል ሂብና እዩ። ካልኣይ ክንቅፅል ኢና ክሳብ እዞም ህዝቢ ዝርድኡ ጠጠው ከም ዘይትብሉ፣ ናታትኩም ዕዮ ገዛ ምዃኑ ኣስረኪብናኩም ኣለና። እዚ ኣብዚ ከንብቦ ዝፀንሐ ብምሉኡ ኣክሽን ፎር ኤርዳ ዝበሃላ መንእሰያት ተበጊሰን ቤተክርስትያን ካብ ሲያትል ልዕሊ 4,000 ከዋፅኣ ገይረን እየን። እዞም ከምዚኦም ዝኣመሰሉ መናእሰይ ተሳቲፎም ነዚ ጉዳይ ንዓና ተሰኪሞም ተቐቢሎም ካባና ክወርስዎ ከካይድዎ ኣብ ናይ ፅባሕ ኤርትራ እዚ ማሕበር እዚ ናይ ህዝቢ ኤርትራ ማይ ከኩዕት ቤት ትምህርትታት ክሰርሕ ክበቅዕ ካብ ሕጂ ተተይ ከተብልዎን ክትላለይዎን ነዛ ህፅፅቲ ጉዳይ ኣብ ህዝቢ ኤርትራ ወሪዱ ዘሎ ኣብ ሱዳን ከዓ ናይ ድራር ዕለቱ ዘይኮነስ ናይ ቤት ትምህርቲ ተማሂሮም ዝዕወትሉ ቆልዑ መምሃራን ዝኾኑሉ መራሕቲ ዝኾኑሉ ከተፍርዩ ኢደይ ኢድ ክትብሉ በዚ ኣጋጣሚ እዚ ብረድዮ ኤረና ኣቢልና ደጋጊምና ደጋጊምና ንማሕፀኒ መፀዋዕታና ነቕርብን። ሻይ ወደይ ብጣዕሚ ፕሮፌሽናል ነይሩ። ብጣዕሚ ኢና ነመስግነካ። ክብርን ሞገስን ንዓኻ ይኹን ወደይ። Thank you። ኣነ እውን ክብሪ ሃብኩም ይቐንየለይ ስለቲ ኩሉ ኣበርክቶ ስለቲ ኩሉ ንጥፈታት ደኺምና ከይበልኩም ብልቢ ምስጋና ይግባእ እዩ። ካልእ ግዜ ምስ ሓድሽ ምዕባለታት ምስ ሓድሽ ንጥፈታትን ጠለባትን ናብ ህዝቢ ክበፅሕ ትደልይዎ ኣነ ኩሉ ግዜ ኣለኹ። ራድዮ ኤረና ናትኩም እያ። ንሎሚ ግን ኣዝየ የመስግነኩም ኣቶ ክፍለማርያም ሰቋር ከምኡ እውን ኣቶ ካሕሳይ ስለ ግዜኹም ኣዝየ የመስግን። ሰላም ምሸት። ሰላም ምሸት። Thank you ዝወደይ። Thank you, thank you, thank you። Thank you። ቻው።